ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ዓርቢ 18 መስከረም ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣብ ሰሜናዊ ቀይሕ ባሕሪ ኣብያተ ትምህርቲ ናይ ምጽጋን መስርሕ ክድፍኣሉ እዩ። ኣብ ዞባ ዓንሰባ ዝርከቡ ወነንቲ ጀራዲን ንጥፈታቶም ንምድንፋዕ ደገፍ ሚኒስትሪ ሕርሻ ሓቲቶም። ነበርቲ ዙላን ኣፍታን ምጽጋን ሕርሻዊ ትሕተ ቅርጺ ዘጠቓልል ማእቶታዊ ንጥፈታት የሰላስሉ ኣለዉ። ፕሬዚደንት ቤላሩስ ምስ ጎረባብቲ ሃገራት ዘራኽብ ዶባት ሃገሩ ክዕጾ ወሲኑ። ቻይና ኣብ ከባቢ ደሴት ታይዋን ወተሃደራዊ ልምምድ ተካይድ ከም ዘላ ተቓሊሑ። ደረጃ ዓለም፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ሰባት ናብ ልዕሊ 30 ሚልዮን ክብ ኢሉ። ኣብ ዞባ ሰሜናዊ ቀይሕ ባሕሪ ብህቦብላን ንፋስን ዚንጎታትን ዝተቐንጠጠን ኣብ ህንጻታትን ጉድኣት ዝወረደን ኣብያተ ትምህርቲ ንምጽጋን ዝተጀመረ ዕማም ክድፍኣሉ ምዃኑ ተሓቢሩ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ብባህርያዊ ሓደጋታትን ንፋስን ዝናብን ዝዓነዋ ኣብያተ ትምህርቲ ብቕልጡፍ ዝጽገናሉ ሜላታት ንምንዳይ ኣመሓደርቲ ንኡስ ዞባታት፣ ጨንፈር ሚኒስትሪ ትምህርትን ኣሃዱታት ሓይልታት ምክልኻልን ብውህደት ኣብ ዝሰርሕሉ ኣገባባት ተዘትዩ። ኣብቲ ርክብ እተን ኣብያተ ትምህርቲ ቅድሚ ምጅማር ኣገልግሎት ትምህርቲ ጎኒ ጎኒ ዝግበረለን ጽገናዊ ስርሓት ዘድልየን ጠለባት ብዛዕባ ዝቕረበሉ መዳያት እውን ተዘሪቡ። ሓላፊ ጨንፈር ሚኒስትሪ ትምህርቲ መምህር ረሽድ መሓመድ ዑስማን ኣብ ዝሃቦ መብርሂ፣ ኣብዚ ዓመት እዚ ኣብ ኣብያተ ትምህርቲ ጸረት ንኡስ ዞባ ጊንዳዕ፣ በያን ንኡስ ዞባ ናቕፋ፣ ኢራፋይለ ንኡስ ዞባ ፎሮ፣ ኩትምያ ንኡስ ዞባ ባጽዕ፣ ከምኡውን ጀምሂለ ንኡስ ዞባ ዳህላክ ግቡእ ጽገና ከም እተኻየደለን ብምሕባር፣ ኣብያተ ትምህርቲ ገልዓሎን ባዳን ኣብ ቀረባ መጻኢ ንምጽጋነን መደብ ከም ዘሎ ሓቢሩ። ዝርግሐ ኣገልግሎት ትምህርቲ ኣብ ርሑቕ ገጠራት ንምርግጋጽ፣ ኣብዚ ዓመት እዚ 26 ሓደስቲ ኣብያተ ትምህርቲ ብምህናጽ፣ ኣብ ዳሳትን ግዝያዊ መጽለልን ከምህራ ዝጸንሓ ተጠቀምቲ ኮይነን ምህላወን ዝጠቐሰ መምህር ረሽድ፣ ኣገልግሎት ትምህርቲ ኣብቲ ዞባ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ33 ሚእታዊት ዕቤት ከም ዘመዝገበ ገሊጹ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ንኩነታት ናይታ ኣብ ንኡስ ዞባ ገልዓሎ እትርከብ ቤት ትምህርትን ኣገባብ ኣሰራርሓ ሓደስቲ ኣብያተ ትምህርትን ንምዕዛብ ብ16 መስከረም ኣብ ዝገበረቶ ዑደት፣ ነቲ ስራሕ ንምቅልጣፍ ውህደት መሰረታዊ ከም ዝኾነ ገሊጻ። ኣብቲ ዞባ ብባህርያዊ ሓደጋታት ኣብ ኣብያተ ትምህርቲ ዘጋጥም ዘሎ ዕንወት ግቡእ መጽናዕቲ ከም ዘድልዮ ጠቒሳ ድማ፣ ክኢላታት ህንጻዊ ልምዓት ዞባ ብቕዓት ናይተን ዝህነጻ ኣብያተ ትምህርቲ ክከታተሉን ከረጋግጹን ኣዘኻኺራ። ኣብ ዞባ ሰሜናዊ ቀይሕ ባሕሪ ኣገልግሎት ትምህርቲ ንምስፋሕ ኣብ ዝሓለፈ ናይ ናጽነት ዓመታት ብዝተገብረ ወፍሪ፣ መዋእለ ህጻናት ካብ 5 ናብ 86፣ መባእታ ካብ 18 ናብ 172፣ ማእከላይ ደረጃ ካብ 3 ናብ 76፣ ካልኣይ ደረጃ ድማ ካብ 3 ናብ 14 ክብ ከም ዝበላ፣ ከም ውጽኢት ናይዚ 6,000 ጥራይ ዝነበረ ቁጽሪ ተምሃሮ ልዕሊ 71,000 ከም ዝበጽሐ ሰነዳት ጨንፈር ሚኒስትሪ ትምህርቲ የነጽር። ኣብ ዞባ ዓንሰባ ኣብ ማሕበር ዝተጠርነፉ ወነንቲ ጀራዲን ማሕበሮም ብምሕያል ኣብ ምህርቶም ኣሉታዊ ጽልዋ ዝገብር ዘሎ ባልዓት ኣሕምልትን ፍረታትን ንምቁጽጻር ደገፍ ሚኒስትሪ ሕርሻ ሓቲቶም። ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ዞባ ዓንሰባ ኣቶ ኣርኣያ ተወልደ ንኤሪና ኣብ ዝሃቦ ሓበሬታ፣ ኣብ 1999 ዓመተ ምህረት ዝተመስረተ ማሕበሮም ክሳብ 2,000 ዝበጽሑ ኣባላት ከም ዝነበርዎ፣ ኣብዚ እዋን እዚ ግን እቲ ቁጽሪ ናብ 1,200 ወሪዱ ከም ዘሎ ብምጥቃስ፣ ዘለዎም ሕጽረታት ንምቅላል ሙያውን ንዋታውን ደገፍ ከም ዘድልዮም ኣብሪሁ። ሕማማት ኣትክልቲ ካብ ቀንዲ ጠንቂ ምድኻም ማሕበርን ፍርያቱን ከም ዝኾነ ዝጠቐሰ ኣቶ ኣርኣያ፣ ብቐንዱ ኣብ ዘይቱን፣ ኣራንሺ፣ ለሚንን ኮሚደረን ዝረኣዩ ዘለዉ ሕማማት ኣሸገርቲ እናኾኑ ምምጽኦም ገሊጹ። ግዝያዊት ሓላፊት ክፍሊ ሕርሻን መሬትን ዞባ ዓንሰባ ወይዘሮ ክብራ ገብረመስቀል ኣብ ዝሃበቶ ሓበሬታ፣ እቲ ማሕበር ቴክኒካውን ሞያውን ሓገዛትን ሓበሬታን ከም ዝግበረሉ ብምጥቃስ፣ ኣብ ፍርያት ሃስያ ዘውርድ ዘሎ ጻዕዳ ሃመማ ንምቁጽጻርን ንምጥፋእን ሓረስቶት ምኽርን ሓበሬታን ክኢላታት ብግቡእ ከተግብሩ፣ ምንጩ ዘይፍለጥን ዘይብቑዕን መድሃኒት ካብ ምጥቃም ድማ ክቑጠቡ ተላብያ። ኣብቲ ዞባ ብኣሕምልትን ፍረታትን ካብ ዝለምዕ 2,152 ሄክታር፣ 1,500 ሄክታር ኣሕምልቲ፣ 386 ሄክታር ኣራንሺ፣ 121 ሄክታር ማንጉስ፣ 85 ሄክታር ዘይቱን፣ 60 ሄክታር ድማ ለሚን ምዃኑ ጸብጻባት የረድኡ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ብውልቂ፣ ብትካል፣ ብውዳቤታቶምን ካልእ መልክዓትን ንመኸተ ኮቪድ-19 ዝጀመርዎ ገንዘባዊ ወፈያታት ይቕጽል ከም ዘሎ ሚኒስትሪ ጥዕና ሓቢሩ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ብመሰረት እቲ ሓበሬታ፣ ኤምባሲ ኤርትራ ኣብ ጀነቫ 30,000 ናቕፋ፣ መባእታ ቤት ትምህርቲ ማይ ጭሆት 11,712 ናቕፋ፣ ኣገልግሎት ምዕዳል ማይ ጊንዳዕ 3,289 ናቕፋ፣ ማሕበር ምትሕግጋዝ ቅዱስ ጊዮርጊስ በለዛ 3,000 ናቕፋ፣ ናይ ህዝቢ ጉዳያት ጸሓፊ ከተማ ከረን 2,500 ናቕፋ፣ ከምኡ እውን ማሕበር ምትሕግጋዝ ቅድስቲ ማርያም ዓተከሌዛን ተቐማጦ ኣስመራ፣ ማሕበር ቅድስቲ ማርያም ደብረ ሲና ተቐማጦ ከረን፣ ማሕበር ሚካኤል ምትሕግጋዝ ተወላዶ ደቂ ዘርኡ ንኡስ ዞባ ሎጎ ዓንሰባ ተቐማጦ ከረን፣ ማሕበር ምትሕግጋዝ በዓል እዝግሄር ንኡስ ዞባ ሰንዓፈ፣ ማሕበር ስላሴ ደቂ ጎደይቲ ተቐማጦ ኣስመራን ቤት ሙዚቃ ሚለናን ነፍሲ ወከፎም ከ2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ፣ ማሕበር ምትሕግጋዝ በዓል እዝግሄር ተወላዶ ደቂ ሽሓይ ተቐማጦ ሓጋዝ 1,500 ናቕፋ፣ ማሕበር ምትሕግጋዝ ቅዱስ ገብርኤል መልኣኽ ደቂ ደርሰነይ ተቐማጦ ኣስመራ 1,500 ናቕፋ፣ ማሕበር ቅዱስ ገብርኤል ዓዲ ሽምዓንዲ ተቐማጦ ኣስመራ 1,200 ናቕፋ፣ ማሕበር ምትሕግጋዝ ሰምበል፣ ማሕበር ጃምቦ ፖሊስ እምባጋልያኖ፣ ማሕበር ኣቡነ ተኽለ ሃይማኖት ተወለድቲ ዓዲ መኼዳ ተቐማጦ ኣስመራ፣ ትካል መሸጣ ክዳውንቲ ቆልዑ ሚርያም፣ ማሕበር መድህኔ ኣለም ጣላ ደቂ ማይ ፈላሲት ተቐማጦ ኣስመራን ማሕበር ሰማእቲ ኣስመራን ሓ1,000 ናቕፋ ኣበርኪቶም ኣለዉ። ብተመሳሳሊ፣ ሰምሃር ሆቴል፣ ማሕበር ሰማእታት ደቂ ሽማ ንጉስ ታሕታይ ተቐማጦ ኣስመራ፣ ማሕበር ምትሕግጋዝ ሹም ተወላዶ ንኡስ ዞባ ዓዲ ዃላ፣ ቤተ ክርስቲያን መድህኔ ኣለም ዳንዴር፣ ትካል ስፔር ፓርት ኣዝየብ ጸጋይ፣ ጀልሃንቲ ቡቲክ፣ ማሕበር ምትሕግጋዝ በዓለ ማርያም ዓደግባይ ተቐማጦ ከረን፣ ድኳን ተረፈ ክንፈ፣ ትካል ምስፋይ ክዳውንቲ ኪዳነ ዓንዶም፣ ማሕበር ቅዱስ ጊዮርጊስ ዕዋነት ተቐማጦ ኣስመራ፣ ማሕበር ኪዳነ ምህረት ዓዲ ጻዕዲ ነበርቲ ኣስመራ፣ ከምኡ እውን ብሕታዊ ትካል ፋሌጣ ሲድስ ነፍሲ ወከፎም 1,000 ናቕፋ ወፍዮም። ብኻልእ ወገን፣ ኣብ ዓዲ ጥልያን ዝቕመጣ ክልተ ኤርትራውያን ስድራ ቤታት ዋጋ ልዕሊ 3,800 ናቕፋ 20 ጽምዲ ኣንሶላታት ምስ ናይ መተርኣስ ከረጺቱ ብመልክዕ ሓገዝ ንሚኒስትሪ ጥዕና ኣረኪበን። ነበርቲ ዙላ ናኣፍታን ዞባ ፎሮ ምጽጋን ጽርግያታትን ሕርሻዊ ትሕተ ቅርጽን ከምኡውን ምፍዋስ ማይ ኩዖታት ዘጠቓልል ማእቶታዊ ንጥፈታት የሰላስሉ ኣለዉ። እቲ ብልዑል ሱታፌ ኮም ዝዕመም ዘሎ ወፈራታት ምስጢራት ጥንታዊት ወደብ ኣዱሊስ ንምፍላጥ ኩዕታ ዝካየደሉ ዘሎ ከባቢ ካብ ውሕጅ ምክልኻልን ከም ዘጠቓልል ክፍለጥ ተኻኢሉ ኣሎ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ካካይ ኣብ ዝሃቦ ሓበሬታ፣ ኣብዚ ካብ ዝሓለፈ ወርሒ ሓምለ ብጉልበት ሰብን ኣብዑርን ዝተጀመረ ስራሕ ኩባንያ ህንጻ ቀይሕ ባሕሪ ናይ ማሽነሪ ደገፍ ከም ዝገብረሎም ሓቢሩ። ኣመሓደርቲ ምምሕዳራት ከባቢ ዙላን ኣፍታን ብወገኖም፣ ካብ ፎሮ ናብ ኣፍታ ዝወስድ ጽርግያ ብምጽጋን ጸገማት ኣገልግሎት መጓዓዝያ ንምቅላል ናይ ማሽነሪ ደገፍ ሓቲቶም። ኣብ ንኡስ ዞባ ጊንዳዕ ምምሕዳር ከባቢ ሑጺት ሰበኽ ሳግማዊ መነባብሮ ከሕልፋ ዝጸንሓ ሸውዓተ ቁሸታት ብቐረባ ማሕበራዊ ኣገልግሎት ኣብ ዝረኽባሉ ዝተጸንዐ ቦታ ተጠርኒፈን። እዘን ዝተጠርነፋ ቁሸታት ብጠቕላላ 300 ስድራ ቤታት ዝነብረን ኮይነን፣ ከም መጀመሪ ሰለስተ ግዝያዊ ክፍልታት ትምህርቲ ተዳልዩለን ኣሎ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሑጺት ሓመድን ማይን ብምዕቃብ ትሕተ ባይታዊ ትሕዝቶ ማይ ንምህብታም ተወዲቦም ማእቶታዊ ንጥፈታት የሰላስሉ ኣለዉ። እቲ ማእቶት በቲ ምፍዋስ ማይ ኩዕታ ዘጠቓልል ማእቶት ዛጊት 84 ኪሎ ሜተር ዛላን 920 ኪሎ ሜተር፣ ይቕሬታ፣ 920 ሜትር ኪዩብ ከትርን ተሰሪሑ ኣሎ። ኣብ ምምሕዳር ከባቢ ሑጺት ብሕርሻን መጓሰን ዝነባበራ ልዕሊ 550 ስድራ ቤታት ኣለዋ። ብተመሳሳሊ፣ ነበርቲ ምምሕዳር ከባቢ ጸረት ንተሽከርከርቲ ኣጸጋሚ ኮይኑ ዝጸንሐ ካብ ጊንዳዕ ናብ ዓዶም ዘእቱ 8 ኪሎ ሜተር ናይ ሓመድ ጽርግያ ብወፈራ ይጽግኑ፣ ከምኡውን ኣብ ምዕቃብ ማይን ሓመድን ዘተኮረ ኣድማዒ ዕማም የሰላስሉ ከም ዘለዉ ወኪል ኤሪና ሓቢሩ። ኣብ ሓውሲ ከተማ ሓልሓል ብ10 መስከረም ብዝወቕዐ ብርቱዕ ዝናብን ዝወረደ ውሕጅን ዝተበላሸወ መስመር መጓዓዝያ ብወፈራ ህዝብን ኣባላት ሓይልታት ምክልኻልን ይጽገን ኣሎ። በቲ ባህርያዊ ሓደጋ ንምምሕዳራት ከባቢ ጅንግናይ፣ ዓዲ ሕዝባይን ገበይ ኣለቡን ዘራኽብ ድልድል ካብ ስራሕ ወጻኢ ክኸውን እንከሎ፣ እቲ መስመር እውን ከም ተበላሸወ ወኪል ኤሪና ሓቢሩ። ተሳተፍቲ ኣብ ዝሃብዎ ሓበሬታ፣ ነቲ ኣገዳሲ መስመር ናብ ንቡር ንምምላስ ኣድማዒ ስራሕ ይዓሙ ከም ዘለዉ ገሊጾም። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ ሓልሓል፣ መለብሶን ምስ ንኡስ ዞባ ኣስማጥ ዘዳውብ ቦታታትን ብምውሃድ ህዝብን ሰራዊትን ማይን ሓመድን ናይ ምዕቃብን ኣግራብ ናይ ምትካልን ወፈራታት ይሰላሰል ኣሎ። ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ይቕሬታ፣ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም ተኸታተልትና፣ ንዜና ወጻኢ ድሕሪ እዛ ሓጻር መሰጋገሪት። ኣብ ቤላሩስ ዝካየድ ዘሎ ህዝባዊ ተቃውሞታት ኢድ ግዳማውያን ሓይልታት ከይሃለዎ ከም ዘይተርፍ ክወቅፍ ዝጸንሐ ፕሬዚደንት ኣሌክሳንደር ሉካሼንኮ ምስ ጎረባብቲ ሃገራት ዘራኽብ ዶባት ሃገሩ ክዕጾ ወሲኑ። ብመሰረት መግለጺ ፕሬዚደንት ሉካሼንኮ ምስ ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝኾና ፖላንድን ሊትዌንያን ዘራኽብ ዶብ እዩ ክዕጾ ተኣዚዙ ዘሎ። ብዘይካዚ ፕሬዚደንት ሉካሼንኮ ክስዕብ ዝኽእል ጸጥታዊ ስግኣት ንምግታእ ሰራዊት ሃገሩ ኣብ ልዑል ተጠንቀቕ ክጸንሕ ኣዚዙ ኣሎ። ሃገራት ምዕራብ ብሓፈሻ፣ ኣባል ሃገራት ኤውሮጳ ሕብረት ድማ ብፍላይ፣ ፕሬዚደንት ሉካሼንኮ ንዝተዓወተሉ ውጽኢት ፕሬዚደንታዊ ምርጫ ኣፍልጦ ከም ዘይህብዎ እየን ክገልጻ ጸኒሐን። ብ9 ነሓሰ ኣብ ቤላሩስ ኣብ ዝተኻየደ ምርጫ ፕሬዚደንት ኣሌክሳንደር ሉካሼንኮ ልዕሊ 80 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ እታ ሃገር ምሕባሩ ይፍለጥ። እንተኾነ፣ ንውጽኢት ናይቲ ምርጫ ዝቃወሙ ሰልፈኛታት እታ ሃገር ሰፊሕ ናይ ተቃውሞ ሰልፊ የካይዱ ከም ዘለዉ እዩ ዝግለጽ። እቲ ኣብ ገለ እዋን ናብ ህዝባዊ ናዕቢ ከምርሕ ዝጸንሐ ተቃውሞ ድፍኢት ሃገራት ምዕራብ ክህልዎ ከም ዝኽእል እዩ ፕሬዚደንት ሉካሼንኮ ክወቅስ ጸኒሑ። እዚ ከምዚ ኢሉ እንከሎ፣ ፍሉያት ሓይልታት ሩስያን ቤላሩስን ንፖላንድን ቤላሩስን ኣብ ዘዳውብ ከባቢ ልምምድ የካይዱ ኣለዉ። እዚ ክሳብ 25 መስከረም ከም ዝቕጽል ዝተሓበረ ልምምድ ናብቲ ኣብ ቤላሩስ ይካየድ ከም ዘሎ ዝጥቀስ ግዳማዊ ምትእትታው ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ብኻልእ ወገን፣ ሰራዊት ዩክሬንን ኣሜሪካን ኣብ ምዕራባዊ ሸነኽ ዩክሬን ወተሃደራዊ ልምምድ የካይዱ ከም ዘለዉ ካብቲ ከባቢ ዝተፈነወ ዜና ኣረዲኡ። ዕላማ እዚ ልዕሊ 4000 ሰራዊት ይሳተፍዎ ከም ዘለዉ ዝጥቀስ ልምምድ፣ ዝምድና ክልቲአን ሃገራት ንምድንፋዕ ምዃኑ እኳ ይግለጽ እንተሎ፣ ምስቲ ኣብ ቤላሩስ ተፈጢሩ ዘሎ ዘይርጉእ ኩነታት ምትሕሓዝ ክህልዎ ከም ዝኽእል ይሕበር። ኣብቲ ከባቢ ዝካየድ ዘሎ ወተሃደራዊ ምንቅስቓስ ንኩነታት ቤላሩስ መሊሱ ከኽርሮ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይገልጹ። ቻይና ኣብ ከባቢ ደሴት ታይዋን ወተሃደራዊ ልምምድ ተካይድ ከም ዘላ ንማዕከናት ዜና ንመግለጺ ሚኒስትሪ ምክልኻል እታ ሃገር ብምጥቃስ ኣቃሊሐን። ቻይና ነዚ ወተሃደራዊ ልምምድ እዚ ተካይድ ዘላ፣ ኣሜሪካ ኣብታ ደሴት ናይ ሰለስተ መዓልታት ምብጻሕ ስራሕ ዝፍጽም ላዕለዋይ በዓል ስልጣን ከም ዝለኣኸት ኣብ ዝግለጸሉ ዘሎ እዋን እዩ። እቲ ወተሃደራዊ ልምምድ ሉዓላውነት ሃገሩ ንምውሓስ ኣገዳሲ ተራ ከም ዘለዎ ኣፈኛ ሚኒስትሪ ምክልኻል ቻይና ሎሚ 18 መስከረም ኣብ ዘውጽኦ መግለጺ ሓቢሩ። ንምትእትታው ኣሜሪካ ኣብ ደሴት ታይዋን እትቃወም ቻይና፣ ዝሓለፈ ቀረባ መዓልታት እውን ተመሳሳሊ ልምምድ ኣካይዳ ምንባራ ጸብጻባት ይጠቕሱ። ደሴት ታይዋን ኣካል ሉዓላዊ ግዝኣታ ምዃና እትገልጽ ቻይና፣ ኣሜሪካ ኣብታ ደሴት ትገብሮ ዘላ ምትእትታው ንፖሊሲ ሓንቲ ቻይና ዝጻረር ምዃኑ እያ ትገልጽ። ኣሜሪካ ንደሴት ታይዋን ናይ ቢልዮናት ዶላር ኣጽዋር ክትሸጠላ ተሰማሚዓ ከም ዘላ ይፍለጥ። ጉዳይ ደሴት ታይዋን ኣብ መንጎ ቻይናን ኣሜሪካን ተፈጢሩ ንዘሎ ንግዳውን ዲፕሎማስያውን ዘይምቅዳው መሊሱ ኣኽሪርዎ ከም ዘሎ ተንተንቲ ይገልጹ። ብዓለም ደረጃ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 30 ሚልዮን ክብ ከም ዝበለ ተሓቢሩ። እዚ ዝተገልጸ ኣብታ ብመጠን መልከፍቲ ንኣሜሪካ ተኸቲላ ካልኣይ ተርታ ሒዛ ዘላ ህንዲ፣ ዕለታዊ መጠን ሓድሽ መልከፍቲ ልዕሊ 90,000 ኮይኑ ይቕጽል ከም ዘሎ ኣብ ዝግለጸሉ ዘሎ እዋን እዩ። ኣብ ህንዲ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ 5.2 ሚልዮን ክብ ኢሉ ኣሎ። ብተመሳሳሊ ኣብ ኣሜሪካ ጠቕላላ ቁጽሪ ዝተለኽፉ ናብ ልዕሊ 6.8 ሚልዮን፣ ኣብ ብራዚል ድማ ናብ ልዕሊ 4.4 ሚልዮን ክብ ምባሉ ተሓቢሩ። እዚ ከምዚ ኢሉ እንከሎ፣ ኣብ ሃገራት ኤውሮጳ መጠን ሓድሽ መልከፍቲ ዛይዱ ምህላው ኣብ ዝግለጸሉ ዘሎ፣ በጻሕቲ ሃገርን ገያሾን ኣብ ትሕቲ ውሸባ ዝጸንሕሉ ዝነበረ 14 መዓልታት ብፍርቂ ንምጉዳሉ ስጉምትታት ይወስዳ ምህላወን ይጋዋሕ ኣሎ። በዚ መሰረት፣ ብሪጣንያ ንናይ ውሸባ ግዜ ናብ 10 መዓልታት ንምጉዳሉ ወጢና ምህላዋ ክሕበር እንከሎ፣ ፈረንሳ ድማ ናብ ሸውዓተ መዓልታት ከም ተጉድሎ እዩ ሚኒስትሪ ጥዕና እታ ሃገር ኣፍሊጡ ዘሎ። ፕሬዚደንት ሶማልያ መሓመድ ዓብዱላሂ ፋርማጆ ንመሓመድ ሑሴን ሮብለ ቀዳማይ ሚኒስተር ኮይኑ ከገልግል ከም ዝመዘዞ ሎሚ 18 መስከረም ኣፍሊጡ። ሓድሽ ቀዳማይ ሚኒስተር መሓመድ ሮብለ ነቲ ኣብ ዝሓለፈ ወርሒ ሓምለ ካብ ስልጣኑ ዝወረደ ቀዳማይ ሚኒስተር ዝነበረ ሓሰን ዓሊ ኽያር ብምትካእ ሓድሽ መንግስቲ ከቕውም መዝነት ተዋሂብዎ ኣሎ። ሓድሽ ቀዳማይ ሚኒስተር መሓመድ ሑሴን ሮብለ ኣብ ቀረባ መጻኢ ብዛዕባ ዝኽተሎ ፖሊስን መርገጺታት ዘቑሞ መንግስትን መግለጺ ክህብ ትጽቢት ይግበር። ዝመጽእ ወርሒ ሕዳር ዝቃናዕ ፕሬዚደንታዊ ምርጫ ኣሜሪካ ንምዝራግ ሩስያ ምትእትታው ትገብር ከም ዘላ ላዕለዋይ ሓላፊ ቤት ጽሕፈት ፈደራላዊ መርመራ ገበን ማለት FBI ትማሊ 17 መስከረም ኣጠንቂቑ። እቲ ላዕለዋይ በዓል መዚ ጸጥታ ኣሜሪካ ኣብ መግለጺኡ፣ ሩስያ ናይ ሓሶት ሓበሬታ ብምዝርጋሕ ንሕጹያት ተወዳደርቲ ንምጽላምን እምነት ኣድመጽቲ ኣብቲ ምርጫን ውጽኢቱን ንምጉዳልን ትጽዕት ከም ዘላ እዩ ወቒሱ። ሓያሎ ላዕለዎት ሰብ መዚ ጸጥታ ኣሜሪካ ነዚ ብላዕለዋይ ሓላፊ FBI ዝተዋህበ መግለጺታት ዝድግፍ ክስታት ኣብ ልዕሊ ሩስያ ክህቡ እኳ እንተጸንሑ፣ መንግስቲ ሩስያ ግን ክነጽጎ ምጽንሑ ይፍለጥ። ላዕለዋይ በዓል መዚ ጸረ ስለያ ኣሜሪካ ብ7 ነሓሰ ኣብ ዝሃቦ መግለጺ፣ ሩስያ፣ ቻይናን ኢራንን ንውጽኢት ፕሬዚደንታዊ ምርጫ ንምጽላው ጻዕርታት የካይዳ ከም ዘለዋ ምጥንቃቑ ይዝከር። ፕሬዚደንት ትራምፕ እውን ተጻረርቲ ክብል ንዝጠቐሰን ግዳማውያን ሓይልታት ኣብ ልዕሊ ፕሬዚደንታዊ ምርጫ ሃገሩ ምትእትታው ምስ ዝገብራ ተሪር መልሰ ግብሪ ከም ዝወሃበሉ እዩ ኣጠንቂቑ ዘሎ። መራሕቲ ሃገራት ምዕራብ ኣብዚ እዋን እዚ ኣብ ልዕሊ ፕሬዚደንታዊ ምርጫ ሃገራቶም ምትእትታው ይካየድ ከም ዘሎ ይኸሱ እኳ እንተለዉ፣ ኩላቶም ብዘይ ኣፈላላይ ረቂቕ ሓይሊ ብዝብል ስያሜ ፖለቲካዊ መስርሕ ካልኦት ሃገራት ንምጽላውን ንምዝራግን፣ መንግስቲ ንምግምጣል፣ ማሕበረ ቁጠባዊ ምምዝባል ንምፍጣርን ካልእ ኣጀንዳታት ንምትእትታውን ሰፊሕ ናይ ማዕከናት ዜናን ማሕበራዊ መራኸቢታትን ዘመተን ምወላን ከም ዝገብሩ እዩ ዝግለጽ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።